ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሎሚ እውን ከም ወትሩ ዝተፈላለየ ሕቶታት ቀሪብናልኩም ኣለና። ብቁፅሪ ቴሌፎን 122454 ከምኡውን 122474 ብምድዋል ሕቶታት መሊስኩም ሽልማት ክትረኽቡ ክትድውሉ ንዕድመኩም። ኣብ መስመር ሰብ ኣለና። ሄሎ፣ ሄሎ። ሄሎ። መርሓባ፣ መልሲ ኣብ መስመር። መን ክብል? መዘክር። መዘክር? እዋ። መዘክር መን? ተስፋ ህይወት። ተስፋ ህይወት። ካበይ ኢኻ መዘክር? ካብ ቤት ገርግሽ። ቤት ገርግሽ። ጽቡቕ ዕድል ምነየልካ። ቀዳማይ ደዋሊ ኢኻ። ተስፋ ገብር ትዕወት። ስለዚ ኣብ ቀዳማይ ደረጃ ካብ ቁፅሪ 1 ክሳብ 10 ሓንቲ ቁፅሪ ክትመርፅ ትኽእል ኢኻ። ቁፅሪ 3። ቁፅሪ 3። ሓራይ፣ እታ ሕቶ ብሓባር ክንሪኣ ኢና። ሓራይ። ካብዘን ዝስዕባ ከተማታት እታ ዝበዝሐ ቁፅሪ ህዝቢ ዘለዋ መን እያ? ምርጫ ስለ ዝኾነት ሓንቲ ዕድል እያ ዘላትካ፣ ተጠንቂቕካ መልስ። ሀ ለንደን፣ ለ ኒውዮርክ፣ ሐ ሙምባይ፣ መ ቶኪዮ። እስከተን ምረጥ። ለንደን፣ ኒውዮርክ፣ ሙምባይ፣ ቶኪዮ። ሙምባይ። ሙምባይ። ህንዲ ስለ ዝኾነ ዲኻ ዓቀይ? ኣይኮነትን፣ እታ መልሲ ቶኪዮ እያ። እታ ዝበዝሐ ህዝቢ ዝቕመጣ ማለት እዩ። ልዕሊ 13 ሚልዮን ህዝቢ ከም ዝቕመጣ እዩ ዝግለጽ። ካልእ ግዜ ክትዕወት ተስፋ ንገብር። መዘክር፣ የቐንየልና ስለ ተሳትፎኻ። ኣብ መስመር ካልእ ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሄሎ። መልሲ ኣብ መስመር፣ መን ክብል? ናትናኤል። ናትናኤል መን? ናትናኤል ዮሴፍ። ዮሴፍ። ካበይ ኢኻ ናትናኤል? ካብ ኣስመራ። ኣስመራ። ኣራይ ናትናኤል፣ ንዓኻ እውን ጽቡቕ ዕድል ምነየልካ። መዘክር ሓንቲ ሕቶ ወሲዱ፣ ቁፅሪ 3 ኣጋጣሚ ተመለሰትን። መሊስካያ ዶ ነርካ ንስኻ? ሰሚዕካዮ ጸኒሕካ? ኣይሰማዕኩዋን። ኣይሰማዕካዮን። ሓራይ ክንከይድ ኢና በል። ቁፅሪ 3 ተሓቲታያ ድሮ? ቁፅሪ 7። ቁፅሪ 7። ምስ ታሪክ ምትእስሳር ኣለዋ እዚኣ። ተስፋ ገብር ትምልሳ። ከንብበልካ እየ ተሓቶ። እሺ። ኣብ እዋን መግዛእቲ ጥልያን ብዙሓት ኤርትራውያን ሓርበኛታት ዝተሓየሩላ ደሴት እንታይ ትበሃል? ናኹራ፣ ናኹራ። ናኹራ፣ ቅኑዕ መልሲ። ጽቡቕ ናትናኤል፣ ጽቡቕ ጀሚርካ ኣለኻ። ስለዚ ናይ 110 ካርድ ሞባይል ኣድ ኣውሒስካ ኣለኻ። እንታይ ሓይሽ፣ ንቐጽል ወይስ ኣኽለና? ክንቅጽል ኢና፣ ክንቅጽል ኢና። ክንቅጽል ኢና። ስለዚ ናብ ካልኣይ ደረጃ ክንከይድ ኢና። እዛ ካልኣይ ደረጃ እንተ መሊስካያ ናይ 220 ካርድ ሞባይል ሽልማት ክውሰኸካ እዩ። እንተ ደይመለስካያ ግን እታ 110 ክስእና ኢኻ ማለት እዩ። ቁፅሪ 7። 7። ካልኣይቲ ሕቶ። 7 ካልኣይቲ። ልክዕ። ክንከይድ ኢና። እዛ ሕቶ እዚኣ ምርጫ እያ። ሓንቲ ዕድል እያ ዘላትካ ማለት እዩ፣ ከም ዝበልካየ። ንቶኪዮ፣ ሙምባይ፣ ኢስላማባድን ካትማንዱን ዘራኽብ ናይ ሓባር ረቋሒ ኣለሊ። ሀ። ኣቤት። ሰሚዕኻኒ? እወ፣ ሕራይ። ሀ ኩለን ርእሰ ከተማታት እየን። ለ ኩለን ደሴታውያን ከተማታት እየን። ሐ ኩለን ግጥማት ዋንጫ ዓለም ፊፋ ኣአንጊደን። መ ኩለን ኣብ ኣህጉር ኤስያ ይርከባ። ዕድል ክትበና ዶ? ሓንቲ እያ እታ ዕድል ግን። እወ፣ ሕራይ። ምርጫ ግዜ ክህበካ ክእል እየ ግን። እወ፣ ግዜ ሃበና። እታ መልሲ ግን ሓንቲ ጥራሕ ኢኻ ዕድል ዘላትካ ምርጫ ስለ ዝኾነት። ሕራይ ናትናኤል፣ ክንደይ ግዜ ክንበካ? ኣለኻ ዶ? እወ፣ ኣለና። ክንደይ ካልኢት ክበካ? 30? ኣኽለካ ድዩ? ሓደ ደቂቃ ሃበና፣ ሙሉእ ደቂቃ ሃበና። ሙሉእ ደቂቃ? በዚሑ። ሓራይ በል፣ ክንደይ ክንበካ ኢና መስለካ? ካብ ሕጂ 30 ክንበካ ኢና። ምረጥ ባ ድገመልና። ክደግመልካ፣ ኩለን ርእሰ ከተማታት እየን። ለ ኩለን ደሴታውያን ከተማታት እየን። ሐ ኩለን ግጥማት ዋንጫ ዓለም ፊፋ ኣአንጊደን። መ ኩለን ኣብ ኣህጉር ኤስያ ይርከባ። ስለዚ እታ ግዜ ሕጂ ክትጅምር እያ። 30 ካሊት ሂብናካ ኣለና። ምስታ ቀዲምና ዳሃብናካ ግዜ ዳርጋ ደቂቕ ከይዳ። እና ኩለን ኣብ ኣህጉር ኤስያ ይርከባ? ቁኑዕ መልሲ። ቁኑዕ መልሲ ንመልሲ ናትናኤል። ስለዚ 330 ኣውሒስካ ኣለኻ። ሳልሳይ ደረጃ ንኸይድ ወይስ ኣኽለና? ቁፅሪ 7 ሳልሳይ ደረጃ። ኣራይ ኣብ ሳልሳይ ደረጃ፣ እንተ ደኣ መሊስካዮ ናይ 330 ክውሰኸልካ እዩ። ስለዚ 660 ክኾነልካ እዩ ማለት እዩ። እንተ ደኣ ደይመለስካያ ግን እታ ናይ 220 ክትከስራ ኢኻ። ናይ 110 ካርድ ሞባይል ግን ክህልወካ እዩ። እሺ፣ ኣረ። ተስፋ ገብር ትዕወት 660 ኣሜን፣ ትወስድ። ኣሜን። ስለዚ፣ ቁፅሪ 7 ኢልካ ኣለኻ ሓቀይ? ታሕቶ ከም ብበልካ በል። እሺ። ስምምዕ ካምፕ ዴቪድ ኣብ ሃገራት ዓረብ እንታይ ጽልዋ ኣሕዲሩ? ክልተ ነጥብታት ጥቀስ። እንታይ? ስምምዕ ካምፕ ዴቪድ ክበሃል ሰሚዕኻ ትፈልጥ ዲኻ? ካምፕ ዴቪድ ኣብ ሃገራት ዓረብ ኣይሰማዕኩን። ስሙ ትበሃል እናቁርብ። እዋይ፣ እንተይ በቃ ዳ። እዚኣ ሂንት የብላን። ስምምዕ ካምፕ ዴቪድ ህቡብ ስምምዕ እዩ። ስለዚ ነዚኣ እንታይ ሂንት ክበካ እየ እንደ ክፈልጥ ኣይክእልኒ። ስምምዕ ኣብ ሃገራት ዓረብ። ግዜ ኣለና ግን ፍትን ንኽእል ኢና ምሽ? ፈትን ሕራይ። ቁሩብ ሂንት ሃበና በርቲዓትና። እዋ ሂንት የብላን እዚኣ። ኣብ ሃገር ዓረብ ማለት ኣብ ኤሽያን ካንትሪ ማለት እዩ? ኣብ ሃገራት ዓረብ ኣላ እኮ ንፅርቲ እያ ታሕቶ። ስምምዕ ካምፕ ዴቪድ ኣብ ሃገራት ዓረብ እንታይ ጽልዋ ኣሕዲሩ? ክልተ ነጥብታት ጥቀስ። ቁሩብ ከም ምስ ምንታይ ዝተኣሰር ኣለዎ ቁሩብ? ምስ ጉዳይ ፍልስጤም ምትእስሳር ኣለዎ። ኣለኻ ዶ? እ? እንተሓገዝ ኣለና። እዚኣ እውን ግዜ ክንበካ ማለት እዩ። ክንደይ ግዜ ክበካ? ሙሉእ ደቂቕ ኣይትበል ሕጂ። 30 በላ። 30? ኣራይ። 30 ካሊት ክንበካ ኢና? ክንፍትን ዶ? ፈትን፣ እወ፣ ፈትን። ማለት ስምምዕ፣ በዓል ግብፅን፣ እስራኤልን ስምምዕ ገይረን ነይረን ኣብኡ ናይ ሰላም ዓይነት። እንታይ ጽልዋ ኣሕዲሩ ኣብ ሃገራት ዓረብ እያ ታሕቶ? ማለት ኣብቲ ሃገራት ዓረብ ሲ ናይ ሰላም፣ ኣምፅኡ ማለት እዩ። በንጻሩ እዩ። ናትናኤል፣ እታ ግዜ ስለ ዳኣኸለት ኣነ እቲ መልሲ ክነግረካ እየ። ኣብ መንጎ ሃገራት ዓረብ ሓድነት ኣላሕሊሑ እዩ፣ ምጉጅጃል ፈጢሩ ነተን ሃገራት ዓረብ። ምስ ግብፂ ዝነበረን ዲፕሎማስያዊ ርክብ እውን ብዙሓት ሃገራት፣ በቲኸን። ንጉዳይ ፍልስጤም ኣብ ዋጋ ዕዳጋ ስለ ዘእተወት ግብፂ ድማ ተነጽሎ ከም ዘኸተለላ እዩ ዝግለጽ። እዋ። ኣለኻ ዶ ናትናኤል? እዋ፣ ኣለና፣ ንሪኣ ኣለና። እዋ። ስለዚ እቲ ጽልዋ ኣብ ሃገራት ዓረብ ዝፈጠሮ ጽልዋ፣ እቲ ጽቡቕ ነገሩ ዘይኮነ እቲ ሕማቕ ነገሩ ይበዝሕ ኣዝዩ። ስለዚ ብኣወንታ ዝግምገም ኣይኮነን። ናይ ግብፂ ገለ ኢልና ነርና ቁሩብ እምበር ፈቲና ነርና። ግብፂ፣ እዋ፣ እታ ካምፕ ዴቪድ እንታይ ምዃና ኢኻ ገሊጽካ ኣለይ። እታ ስምምዕ ማለት ኣብ መንጎ መን ከም ዝተገብረ። እታ ሕቶ ግን ከመይ ኮነት ትብል ኣላ? ቁሩብ ግን ፈቲና ጸኒሕና። ናይ ግብፂ ናይ ፍልስጤም ገይና ተኣሲርና ጸኒሕና። እወ፣ ምስ ናይ ቅሬታ መልሲ ግን ኣይሃብካናን። ስለዚ ናትናኤል፣ ምስ ናይ ቅሬታ እታ ሕቶ ከም ዘይመለስካ ኢና ክንሓስባ። ስለዚ ናይ 110 ካርድ ሽልማት ክንሰደልካ ኢና። ኣዚና ነመስግነካ ስለ ተሳትፎኻ፣ የቐንየልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ኣብ መልሲ መስመር ሰላም። መን ክብል? ዮናታን፣ ዮናታን። ዮናታን፣ ዮናታን መን? ዳዊት። ዮናታን ዳዊት፣ ካበይ ኢኻ? ካብ ድባርዋ። ድባርዋ። ዓራ ዮናታን፣ ክትከታተሎ ጸኒሕካ ዲኻ እዚ መደብ? እወ፣ እወ፣ እከታተሎ። ከመይ ኣሎ? ቤላ ደሓን እዩ። ደሓን ድዩ? ትምልሶ ኣለኻ? እወ፣ እሺ፣ መልሲ እዛ ናይ ሕጂ በርቲዓ ጸኒሓ። እዛ ናይ ሕጂ በርቲዓ ነይራ፣ ግን ኣፍልጦኻ ጽቡቕ ክኸውን ሓቂ። ገሊኡ እኳ ሕቶታት ቅሩብ ክብድ ብል እዩ፣ ግን ኣፍልጦና የዕቢ እዩ ኢልና ንኣምን። ስለዚ ኣብ ቀዳማይ ደረጃ ቁጽሪ 3 ተሓቲታ እያ፣ ቁጽሪ 7 እውን ተሓቲታ እያ። ቁጽሪ 8 እያ። 8። ኣራይ፣ ቁጽሪ 8 ተስፋ ገብር ትዕወት። ኣብ ከንብበልካ እየ። ኣረ። ኣብ ምብራቕ ኣፍሪቃ ዝበዝሐ ህዝቢ ዝዛረቦ ቋንቋ እንታይ እዩ? ኣብ ምብራቕ ኣፍሪቃ? እወ። ክልተ ዕድል ወይ ሰለስተ ዕድል ክህበካ እየ። ኣረ፣ እስከ ኣብ ምብራቕ ኣፍሪቃ ዝበዝሐ ቋንቋ እንታይ እዩ? ስዋሂሊ? ስዋሂሊ። ቅኑዕ መልሲ። ስዋሂሊ ወይ ኪስዋሂሊ። ክልቲኡ ይበሃል እዩ። ኪስዋሂሊ ይበሃል እዩ። ስዋሂሊ እውን ይበሃል እዩ። ጽቡቕ። ን110 ኣውሒስካ ኣለኻ ዮናታን። ብዙሕ ሰብ እዩ ዝዛረቦ ንእግረ መንገድኻ። ከም ቀዳማይ ቋንቋኦም ዝዛረብዎ ኣስታት ካብ 5 ክሳብ 10 ሚልዮን ምዃኖም እዩ ዝንገር። ከም ካልኣይ ቋንቋኦም ክሳብ ራብዓይ ቋንቋኦም ዝዛረብዎ ኸዓ ክሳብ 50 ሚልዮን ከም ዝበጽሑ እዩ ዝግለጽ። ስለዚ ብዙሕ ሰብ ይዛረቦ እዩ ማለት እዩ። ኣብ ገለ ሃገራት ትፈልጥ ዲኻ? ንታሕቲ ወሪድካ ማለት እዩ። ኣየኖት ሃገራት እየን? ገለ እወ፣ እወ። ውርድ ኢልካ ካብ ኤርትራ፣ ካብ ኢትዮጵያ ትሕት ምስ በልካ ዘለዋ ሃገራት እየን። እወ። ስለዚ ዮናታን፣ ነመስግነካ። 110 ኣውሒስካ ኣለኻ። ንቐጽል ወይስ ኣኽለና? እወ፣ ንቐጽል ሃረ። ንቐጽል ሃራይ። ክንቅጽል ኢና ናብ ካልኣይ ደረጃ። ኣብ ካልኣይ ደረጃ ቁጽሪ 7 ተሓቲታ ኣላ። ሃራይ፣ ቁጽሪ 6 እዩ። 6። ጽቡቕ ዕድል ንምነየልካ። እዚኣ እውን ምርጫ እያ። ሓንቲ ዕድል ኣላትካ። ተሓቶ ከንብበልካ እየ። ሃራይ። ናብ ፕላኔት ማርስ ዝበጽሐት ናይ ፈለማ መንኮርኮር መን ትበሃል? ሀ ኣፖሎ 12፣ ለ ቪኪን 1፣ ሐ ስፑትኒክ፣ መ GSLV 5። ሰሚዕኻ እንዶ? እወ፣ ሃረ። ሓንቲ ዕድል እያ፣ ጥንቅቕ ኢልካ ትምልስ ፈትን። ሃረ። 0። እስኪ ሓንሳብ ሓሰብ ሩስያ። ሃራይ። ሃራይ። ስፑትኒክ። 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 ኣይኮነትን። እታ መልሲ ቪኪን 1 እያ። ቪኪን 1፣ እሺ። ዮናታን፣ ካልእ ግዜ ክትዕወት ተስፋ ንገብር። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ድሕርዛ መሰጋገሪት ወይ ድሕርዛ መወዓውዒት ክንምለሰኩም ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ክንምለስ ኢና። መስመር ኣለኹም ዝኸበርኩም ተኸታተልቲ፣ ኣብ መስመር ሰብ ኣለና መስለኒ። ሄሎ። ሄሎ። መን ክብል? ሓድሽ። ሃንስ? ሓድሽ፣ ሓድሽ። ሓድሽ። ሓድሽ መን? ሓድሽ ብርሃነ። ኣራይ። ካበይ ኢኻ ሓድሽ ብርሃነ? ካብ ዓሰብ። ካብ ዓሰብ? ርሑቕ ስለ ዘለኻ ዓው ኢልካ እሞ። ኣረ፣ ኣረ። ሰማዕኒ ኣለኻ ጽቡቕ? እወ፣ ሰማዕካ ኣለኹ። ኣራይ በል። ኣብ ቀዳማይ ደረጃ ቁጽሪ 3 ተሓቲታ እያ፣ ቁጽሪ 7 ተሓቲታ እያ፣ ቁጽሪ 8 ተሓቲታ እያ። ኣረ፣ ቁጽሪ 5። ቁጽሪ 5። ኣራይ፣ ምርጫ እያ እዛ ሕቶ። ምስ እሺ፣ ኣረ። ስፖርት ምትእስሳር ኣለዋ። ኣፍልጦ ኣለካ ድዩ ስፖርት? ስፖርት? ስፖርት። እዋ፣ ኣነ እኳ ደሓነ ግን ኣለዉ። ኣለዉ፣ ስፖርት ዝፈልጡ። ራይ ተስፋ ገብር ተሓጋጊዝኩም ትምልስዋ። ምርጫ ስለ ዝኾነት ሓንቲ ዕድል እያ ዘላትካ፣ ጥንቅቕ ኢልካ መልስ። ኣረ፣ ኣረ። ከም ብበልካ እየ። እሺ። ሓንቲ ካብዘን ሃገራት ውድድራት ኦሎምፒክ ኣየንገደትን። ሀ ህንዲ፣ ለ ብራዚል፣ ሐ ቻይና፣ መ ኣውስትራልያ። ሓንቲ ዕድል እያ። ኣለኻ ዶ? ኣለኹ፣ ኣለኹ። ስለዚ ኣለኹ። ሓንቲ እየን በል፣ ምረፅ። ሀ፣ ህንዲ፣ ህንዲ። ህንዲ፣ ቁኑዕ መልሲ። እተን ካልኦት እንጊደን እየን ሓቃኻ። ስለዚ 110 ኣውሒስካ ኣለኻ ሓድሽ። ኣዎ። ናብ ካልኣይቲ ደረጃ ንስገር ወይስ? ኣኽለካ? ቁፅሪ 4። ንስገር፣ ሕራይ። ኣብ ካልኣይ ደረጃ ቁፅሪ 4፣ ሕራይ፣ ኣይተሓተተትን። ኣረ፣ ኣረ። እዚኣ ናይ ሕራይ ከነንብባ ብሓባር። ብሓባር ከነንብባ ኢና። እሺ። ብ1955 ንናይ ሃፀያውያን ደንበ ንምብዳህ ዝቖመ ወተሃደራዊ ውዕል እንታይ ይበሃል? መደበሩ ዝኾነት ከተማ ኸ ኣበየነይቲ ሃገር ይርከብ? መዓስ፣ መዓስ? 1955። ሓደ እንተ ዳ መሊስካየን ከም ድመለስካያ ክንሓስባ ኢና። ክልተ እንደ እንተን ሕቶ? እዎ። እቲ ውዕል እንታይ ይበሃል? ኣበየነይቲ ሃገር፣ እታ ከተማ ኸ ኣበየነይቲ ሃገር ትርከብ እያ ትብል። ስለዚ ሓደ እንተ ዳ መሊስካየን ከም ዝመለስካያ ንሓስባ ኢና። ኣረ፣ ንረኣ ዳ ብሎም። ኣለኻ ዶ? ኣለኹ፣ ኣለኹ። ኦሮም እንድያ በርቲዓ። እወ፣ ብርትዕ ኢላ እያ ሓቃ። እወ፣ ስለ ዘይፈለጥካያስ ብርትዕ ኢላ እያ፣ እወ። እወ፣ ኦሮም እንተሓስበላ ኣለና እዚኣ። ንስካስ እየ። ከምኡ ከም ዘሎ ኸ ሰሚዕኻ ትፈልጥ ዶ? ሰሚዕኻ ትፈልጥ ዶ ከምኡ ዓይነት ደንበ ከም ዘሎ? ኣነ ተሰማዕኹ። ኣነ ተሰማዕኹ። እሞ ክንነግረካ ዶ? ግዜ ትኸደና ስለ ዘላ? ኣይ። ከም ንሓቶም መገምገም። ከምዚ? ጀማል። የላን። ሓድሽ ብርሃነ ካብ ዓሰብ። እወ፣ ባዕሎም። እሞ ፈረንሳ ኹን? ኣይኮነን። እሞ ሓድሽ ክንነግረካ እታ መልሲ። ረባ ደቂቅ ወላ ገለ ሰከንድ። ካበይ እሞ ከተምፅኣ? ወላ እዚኣ ሕጂ ፈቲሽካ ሓቲትካ ገለ ከተምፃ ትኽእል ኮይና ኣይስማዓንን እዩ። ኣብ ጀኔቫ? ኣይኮነን። ኪባ ኸ? ኪባ፣ ኪባ። ኣይኮነን። ሓንቲ ዕድል። ወዲኻ ዶ? ሓቃ ኢኻ። ኣክል። ኣብ ፖላንድ እዩ፣ ዋርሶ ትበሃል ከተማ። እቲ ስምምዕ እውን ውዕል፣ ወታደራዊ ውዕል እንዲ ስምምዕ ዋርሶ፣ ፖላንድ። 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 ሕራይ ሓድሽ ብርሃነ፣ ነመስግነካ። ተሳትፎኻ ይፈለየና። ዝኸበርኩም ተኸታተልቲ ብቁፅሪ ቴሌፎን 122454 ከምኡውን 122474 ክትድውሉ ትኽእሉ ኢኹም። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ሳሙኤል ይበሃል። ሳሙኤል መን? ሳሙኤል ፎቶ። ፎቶ? እዋ። ካበይ ኢኻ ሳሙኤል? ካብ ኣኽርያ። ኣኽርያ። ራይ ሳሙኤል፣ ጽቡቕ ዕድል ምነየልካ። ናይ ሎሚ ሓደ ሰብ ጥራሕ 110 ወሲዱ ዘሎ። በርቲዕ ዲታ ዝሕቶ? ኣይበርትዕን ሓቀይ ዳሕኒ? ብርቱዕ ነይሩ። እዋ፣ ሊቲተ ናትና ይረኣኹ። እ? ኣይረኣኻይን። ሊቲ የላን ዶ? ይረኣኹ። ሕራይ በል። ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁፅሪ 3 ተሓቲታ እያ፣ ቁፅሪ 5 ተሓቲታ እያ፣ 7 8 እውን ተሓቲተን እየን። ቁፅሪ 2። ቁፅሪ 2። ሓራይ ተሓቶ ብሓባር ክንሪኣ ኢና። ወግዓዊ ቋንቋ ህዝቢ ኤርትራ ኣብዚ ግዜ እዚ እንታይ እዩ? ወይ ሃገረ ኤርትራ፣ ወግዓዊ ቋንቋ ሃገረ ኤርትራ ኣብዚ ግዜ እዚ እንታይ እዩ? መረፃ የብላን ምሽ? የብላን። እዋ፣ ትግርኛ? ኣይኮነን። ወግዓዊ ቋንቋ ናይ ኤርትራ? እዋ፣ ሓንቲ ዕድል ሕጂ ክህበካ እየ። ኣለኻ ዶ ሳሙኤል? እዋ፣ ኣለኹ። ኣራይ። ወግዓዊ ቋንቋ ናይ ኤርትራ ኢልካ ንምሽ? እዋ። እንታይ ደሞ? ሄሎ። ሄሎ። ሰማዕካ ኣለኹ ሳሙኤል። እዋ። ዓረብ ኣይኮነን። እዋ። ቆልዑ እስከ ሂንት ዋላ ሃበና እንታይ ደሞ? ሂንት የብላን። ንፅርቲ እንድያ ተሓቶ እዚኣ። ከመይ ዓይነት ሂንት ክንህብ እሞ? ወግዓዊ ቋንቋ ኢልካ ንምሽ? እዋ። እዋ። እንታይ ደኣ እንደ ኢና እሞ? ዓረብ ብሎ ዓረብ። ግእዝ? ግእዝ። በልታ መልሲ ክንነግረካ ንኣፍልጦ ኮነካ። ወግዓዊ ቋንቋ ኣብ ኤርትራ ኩለን ቋንቋታትና፣ ኩለን ቋንቋታት ወግዓዊ ቋንቋታት እየን። ንጽል ቋንቋ የላን ማለት እዩ። እንታይ ይበሃል? ኩላተን ሳሙኤል፣ ነመስግነካ ስለ ተሳትፎኻ። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ድሕሪ መሰጋገሪት ክንምለስ ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ድማ ይድገም። ክንምለስ ኢና። ፍቕሪ እንስሳ ሓያል እዩ ክበሃል ሰሚዕና ኣሎና። እንስሳታት ማዕረቲ እትህቦም ሓልዮትን ትልግሰሎም ፍቕርን የገልግሉኻን የፍቅሩኻን። ናይ ቤት እንስሳታት ብፍላይ ድማ ከልብን ድሙን ልክዕ ከም ህፃን ገይሮም ዝከናኸንዎም ገለ ኣፍቀርቲ እንስሳት ዓዚምና እንታይ ዝበልዎ ፍቕሪ እዩ ዝበልናሉ እዋን እውን ይህሉ። እሞ ሸሞንተ ኣኽላባት ኣብ ቤታትና ብኣደላ እንተበልናኩም ከ? ዝዋሪት ካሜራና ፈትሻቶ ዘላ ኩርናዕ እዩ። ኣብ ንኡስ ዕድሚኣ ሕልማን ድሌታታን ክውን ንምግባር ትሰርሕ ዘላ እያ። ኣብ ዓውዲ ፋሽን ዲዛይን ሓደ መድረኽ በፂሓ ዘላ፣ ናታ ፋሽን ሾው እውን ከተዳሉ ክኢላ ዘላ ተምሃሪት እያ። ንስራሓታ፣ ሓሳባታን ዕላማኣን ዝምልከት ንኡስ መደብ ፍኖተ ህይወት ሒዛትልና ትቐርብ ትሕዝቶ እዩ። ኣብ ሞያ ፎቶግራፊ ን10 ዓመታት ዓዩ ዘሎ መንእሰይ ኮይኑ፣ ኣብ ሃገራውን ኣህጉራውን ውድድራትን ፌስቲቫላትን ተሳቲፉ እውን ዝጥቀስ ዓወት ኣመዝጊቡ ዘሎ እዩ። ንሰኣላይ ዓወት ኣማን ዘላሊ ትሕዝቶ ሒዛ ንኡስ መደብ ዓለም ስነ ጥበብ ክትቀርበልና እያ። ሕብረተሰብ ሞሱ ሓደ ካብ ቀቢላታት ቻይና እዩ። እዚ ሕብረተሰብ እዚ ንደቂ ኣንስትዮ ዝያዳ ሓይልን ስልጣንን ዝህብ እዩ። ብኣደ ዝምራሕ ሕብረተሰብ እዩ ድማ። ቀቢላ ሞሱ እንታይ ይመስል፣ ኣካይድኡን ኣነባብርኡን ከመዩ ብዕምቆት ተዳሲሱ ኣሎ ኣብ ንኡስ መደብ ዳህሳስና። ፋኒ ክሊፕ ገለ ካብቶም ኣብ ናትራን ዝቐርባ መዘናግዒ መደባት እያ። ኣብዚ ሰሙን እዚ እውን ኣዛናይ ዝበለቶም ትሕዝቶታት ሒዛ ክትቀርበልና እያ። ዝተፈላለየ ትሕዝቶ ዘለዎም ጣዕመ ዜማታት፣ ከምኡ እውን እታ ብሃንቀውታ ትጽበይዋ ተኸታታሊት ድራማ በርሀ በዓል ርስቲ መበል 29 ክፋላ እውን ኣካል ትሕዝቶ ናትራን እዚ ሰሙን እዚ እዮም። ንኡስ መደብ መን እኽእሎ እውን ነብሲ ወከፍ ሰሙን ዝተፈላለየ ሞያታት እንዕዘበላ ንኡስ መደብ ናትራን እያ። ሎሚ ሰሙን እውን ናብ እንዳ ጽማቕ ካፕሪ ብምኻድ ገለ ካብቲ ሞይኦም ክፍትኖ መሪጹ ኣሎ። ብሓባር ንዕዘቦ ትሕዝቶ እዩ ክኸውን። መደብ ናትራን ቀዳም 29 ሓምለ ልክዕ ሰዓት 2:30 ድሕሪ ቀትሪ። ድግማ ሓሙስ 3 ነሓሰ ልክዕ ሰዓት 4 ድሕሪ ቀትሪ። መደብ ናትራን። ምስ መደብ መልሲ ኣብ መስመር ኣለኹም ዝኸበርኩም ተኸታተልቲ። ሰብ ኣለና ኣብ መስመር። ሄሎ። ሄሎ። መርሓባ፣ መን ክብል? ዮሃና። ዮሃና መን? ዮሃና ሓድሽ። ሓድሽ። ካበይ ኸ ዮሃና? ካብ ኣቑርደት። ኣቑርደት። ሓራይ ዮሃና፣ ጽቡቕ ዕድል ምነየልኪ። ኣብ ቀዳማይ ደረጃ ቁጽሪ 1 ኣላ፣ ቁጽሪ 4፣ 6፣ 9ን 10ን። ቁጽሪ 1። ቁጽሪ 1። ሓራይ። እዚኣ ምስ ባህላዊ ጸወታ ትኸይድ እያ። ሓራይ። ክንሪኣ ኢና እታ ሕቶ ብሓባር። እሺ፣ ሓራይ። ካብዞም ዝስዕቡ ባህላዊ ጸወታታት ደቂ ተባዕትዮ ኣይኮነን። ሀ ያህለለ፣ ለ ኣሰባባር ቆቋሕ፣ ሐ ፍትለ፣ መ ሻኩ፣ ሰ ተወሰጥ። ክስክስ ገማ ኣብ ስክሪን ካ ይመፀና ኣሎ። ሓራይ ክንሰደልኪ እንዲና። ሓራይ። ሓንቲ ዕድል እያ ዘላትኪ፣ ጥንቅቕ ኢልኪ መልሲ፣ ከንብበልኪ እንደገና። ሓራይ። ካብዞም ዝስዕቡ ባህላዊ ጸወታታት ደቂ ተባዕትዮ ኣይኮነን። ሀ ያህለለ፣ ለ ኣሰባባር ቆቋሕ፣ ሐ ፍትለ፣ መ ሻኩ፣ ሰ ተወሰጥ። ደቂ ተባዕትዮ ዘይኮነ። ዘይኮነ ከቢሎም ኣለዉ። ናይ ደቂ ተባዕትዮ ዘይኮይኑስ ደቂ ኣንስትዮ ዝፃወትዎ ማለት እዩ ትሕቶ። ሐ። እንታይ እያ ትብል? ፍትለ። ፍትለ፣ ቁኑዕ መልሲ። ቀልጢፍኪ ትምልስ እያ ኢላ ኣነ ሓሲበ ነይረ። እዚኣ ስራሕ። ኣስሚና ጸኒሑ። ግን ተጠራጢርካ ሓቀይ? እዎ። ተረጋግጽ ኢልኪ። ጽቡቕ ደሓን። ተጠንቂቕካ ምምላስ ጽቡቕ እዩ። ስለዚ ቀዳማይ ደረጃ፣ 110 ኣውሒስኪ ኣለኺ ዮሃና። ናብ ካልኣይ ንስገር ወይ ሳቕለና? ንሰግር ኢና። ንሰግር ኢና። ጽቡቕ ዕድል ምነየልኪ። ካልኣይ ደረጃ፣ ቁጽሪ 2። ቁጽሪ 2? እዎ። ኣራይ። ቁጽሪ 2። እዚኣ ኸ ምስ ምልጋስ ደም ምትእስሳር ኣለዋ? ደም ለጊስኪ ትፈልጢ ዲኺ? ኣይ፣ ኣይፈልጥን እየ። ሓራይ። ምኽንያት ኣለኪ ድዩ? ዮሃና። ኣቤት፣ ሰማዕካ ኣለኹ። ስለምንታይ ኸ ደም ዘይለገስኪ? ንዜና እያ ከሎም ብሕጂ። ኣራይ፣ ጽቡቕ። በልታ ሕቶ ምስ ምልጋስ ደም ምትእስሳር ስለ ዘለዋ እየ። ምኽንያቱ ደም ክትልግስ እንከለኻ ሓበሬታ ስለ ዝቡኻ፣ እቲ እዎ። ሓበሬታ ኸ ፈሊጥኪ እንተ ደኣ ጸኒሕኪ፣ ቀልጢፍኪ ክትምልስ እያ ወይ ብቐሊሉ ክትምልስ እያ ትኽእል ኢኺ ኢለ ስለ ዝሓሰብኩ እየ። ክንከይድ ኢና እታ ሕቶ ብሓባር ከነንብባ። ኣራይ። ሓንቲ ደም ወይ ሓደ ደም ክልግስ ዝኽእል ሰብ ብሕግን መምርሕን ሃገራዊ ኣገልግሎት ባንክ ደም ኤርትራ ጸቕጢ ደሙ ካብ ክንደይ ክሳብ ክንደይ ክኸውን ይጥለብ? እቲ ኣብ ስክሪን ኣይመፀንን። ኣራይ፣ ከም ብበልከ እታ ሕቶ ጸኒልክ ስምዕኒ። ኣራይ። ሓደ ወይ ሓንቲ ደም ክልግስ ዝኽእል ሰብ ብሕግን መምርሕን ሃገራዊ ኣገልግሎት ባንክ ደም ኤርትራ ጸቕጢ ደሙ ካብ ክንደይ ክሳብ ክንደይ ክኸውን ይጥለብ? ጸቕጢ ደም ናቱስ ካብ ክንደይ ክሳብ ክንደይ ክኸውን ኣለዎ? ቁሩብ። ቁሩብ እንታይ? ቁሩብ መብርሂ ሃበና። እታ ሕቶ ንጽርቲ ኣይኮነትን? ካብ ክንደይ ክሳብ ክንደይ ሲ? እቲ ጸቕጢ ደሙ፣ ጸቕጢ ደም እዋ። ብምንታይ ይዕቀን? ክንድዚ ብልዕሊ ክንዲ ዝበሃል ሓቀይ? እዋ። ንኣብነት ሓደ ሰብ 120 ኣብ ልዕሊ 70 ወይ 80 ኣለዎ ይበሃል ጸቕጢ ደሙ። እዚ ሓደ ሰብ ደም ክልግስ እንተ ደኣ ኮይኑ ሕጂ ኣሎ ዓቕን ማለት እዩ። ካብ ክንድዚ ኣብ ልዕሊ ክንድዚ ክሳብ ካብ ክንድዚ ኣብ ልዕሊ ክንድዚ ይበሃል ማለት እዩ። ካብ 90 ስጋዕ 120። ሕጂ ኣየናይ እዩ 90? 90 ኣብ ልዕሊ ክንደይ? ተቐዳሚት እሞ ንመልሳ። 90 ኣብ ልዕሊ ክንደይ? ኣብ ልዕሊ 120። ኣብ ልዕሊ 120። ኣይኮነን። 90 ኣብ ልዕሊ 120። ታሕቶ ንፀርቲ ድያ? ነፂራትልክላ ታሕቶ? 90 ኣብ ልዕሊ ድበልክያ፣ ደሓን እዚኣ ክነግረክያ ኣነ ሕጂ። 90 መሊስክያ ስለ ዘለኺ፣ እታ መበገሲት 90 ኣብ ልዕሊ 60 እያ። ስለዚ ኣይዋ። ካብ 90 ኣብ ልዕሊ 60 ክሳብ ዋ፣ መልሰያ ድሕሪያ ዳ። 90 ኣብ ልዕሊ 60። ኣብ ርእሲ 60 ክሳብ ክሳብ ክንደይ? 120 ኣብ 80። ኣይኮነትን። ዋ፣ እንታይ ንላዕሊ ድዩ ወላ ንታሕቲ? ኣይነግርኒ ኢና እዚኣስ። ዋ፣ ቁሩብ እባ። ሓራይ ንላዕሊ። ንላዕሊ? ኣዎ። 110? ኣብ ልዕሊ ክንደይ? ኣብ ልዕሊ 60። ኣይኮነትን። ናይ መወዳእታ ዕድል። 80። 110 ኣብ ልዕሊ 80። ኣይኮነትን ዮሃና፣ ብከምዚ ክትምልሳ ኣሸጋሪት እያ። 180 ኣብ ልዕሊ 90 ሚሊሜትር ሜርኩሪ እዩ ዝብል። ንክልቲኡ ፆታ ድማ ኣይፈልን እዩ። ኣብ ወዲ ተባዕታይን ጓል ኣንስተይትን ሓደ ዓይነት መዐቀኒ ኣሎ ማለት እዩ። ስለዚ ደም ክትልግስ ተዳ ኮይንካ 90 ኣብ ልዕሊ 60 ክሳብ 180 ኣብ ልዕሊ 90 ክኸውን ኣለዎ እቲ ፀቕጢ ደምካ። ካብዚ እንተ ደኣ ወፃኢ ኮይኑ፣ ገለ ፀገም ኣሎ ማለት እንዲ ደም ኣይትልግስን ኢኻ። ካልእ መርመራታት እውን ይገብሩ እዮም፣ ባንክ ደም ሕማም እንተ ደኣ ኣለካ ወይ ናይ ሚዛን ጉዳያት እውን ኣብ ግምት ኣእትውዎ። ስለዚ ብቑዕ ምዃንካ መሰረጋገፁ እዮም ደም ዝወስዱልካ። ዮሃና፣ ካልእ ግዜ ክትዕወቲ ተስፋ ንገብር። ኣዚና ነመስግነኪ፣ የቐኒየልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር መን ክብል? ዩኤል። ዩኤል፣ ዩኤል መን? ዩኤል ኣብርሃም። ዩኤል ኣብርሃም፣ ካበይ ኢኻ? ካብ ባፅዕ። ባፅዕ። ሓራይ ዩኤል፣ ንዓኻ እውን ፅቡቅ ዕድል ምነየልካ። ሎሚ ዝተዓወተ ሰብ የለን። ሓደ ሰብ ናትናኤል ዮሴፍ ካብ ኣስመራ ጥራሕ እዩ 110 ተዓዊቱ። ተስፋ ገብር ትዕወት። ቁፅሪ 4፣ 6፣ 9፣ 10 ኣለዋ። 4። 4፣ ሓራይ። ምስ ስፖርት ምትእስሳር ኣለዋ እዚኣ ዩኤል። ኣራሽ። ውድድራት ከነንብበልካ ኢና። ውድድራት ኦሎምፒክ 2024 ኣበይ ክካየድ እዩ? ከተማን ሃገርን ጥቀስ። ናይ 24 ማለት ድዩ? እወ። ኣለኻ ዶ ዩኤል? እወ፣ ኣለኹ። ክልተ ዕድል ክበካ እየ። ክልተ ዕድል ክበካ እየ። ኣንተ ጠንቂቕካ መልስ። ኣራሽ። ኣለኻ ዶ? እወ፣ ኣለኹ። እሞ መልስ በል። ኣብዚ US ዳኾ? ኣሜሪካ ማለት ድዩ? ኣይኮነን። ሓንቲ ዕድል ተሪፋ። ብገለ ኣይሰማዕካያን ማለት እዩ ኣብ ማዕከናት ዜና? እዋ፣ ኣይሰማዕኳን እዚኣሲ። እሞ ትፍትን ዲኻ ሓንቲ ዕድልካ ወይስ? ፓሪስ ፍራንስ። ፓሪስ ፈረንሳ፣ ቅኑዕ መልሲ። ብኸመይ ደኣ? እዋ፣ ክንሓትት ጸኒሕና ሰብ ገለ። ሰብ ረኺብካ? ኣጋጣሚ ትፈልጦ። ጽቡቕ፣ ጽቡቕ። ስለዚ ፓሪስ ፈረንሳ እዩ፣ ሓቂ ኣለኻ። እቲ ምድላዋት ካብ ሕጂ ይግበር ከም ዘሎ እዩ ኣብ ማዕከናት ዜና ዝቃላሕ። ስለዚ ናብ ካልኣይ ደረጃ ንስገር ወይስ ኣኽለና? ንስገር እምበር። ንስገር፣ ሓራይ። ኣብ ካልኣይ ደረጃ ክንከይድ ኢና። ኣብ ካልኣይ ደረጃ ቁጽሪ 2፣ 4፣ 6ን 7ን ተሓቲተን እየን። ካልእ ግን ነጻ ኣሎ። 3 ደሞ ክንገብራ? 3፣ ሓራይ። ሓራይ፣ እዚኣ ምስ ታሪኽ ምትእስሳር ኣለዋ። ተስፋ ገብር ትምልሳ፣ ከነንብባ ኢና ብሓባር። ኣራይ። ካብ ሃረር ተበጊሱ ንመሳፍንቲ ኣምሓራ ዝሰዓረን ንሃይማኖት ምስልምና እናስፋሕፍሐ ክሳብ እዋኪን ዝበጽሐ መን ይበሃል? ምረጻ ኣለዋ ድዩ? የብላን። ቁሩብ ደሞ ሓግዘና። እዋይ፣ እዚኣስ ክሕግዘካ ኣይክእልን እየ። እዋ፣ ቁሩብ ዋላ ንእሽተይ። እወ፣ ክሕግዘካ እንተ ደኣ ፈቲነ፣ ብኣኻ ኣላታ መልሲ ምንጋር እያ ክትከውን። ግዜ ኸ ዋላ ቁሩብ ኣበይ ግዜ ነይሩ ኾን? መሳፍንቲ ትብል ኣላ። ኣብ ግዜ መሳፍንቲ። ኦኬ። መሳፍንቲ ኣምሓራ ናይ ኢትዮጵያ እንዲ። ሕጂ ናይ ዮዲት ሓዊ ዘቃጸሎ ተወገል መለካ ናይቶም ሚኒሽን እዚ ናይ ኣዮኤል። እወ፣ ንሓተታ ንሓንሳብ። እሞ 30 ካሊት ክንበካ ኢና። 30 ካሊት ክንበካ ኢና። እታ ግዜ። እወ፣ ኣይሓጸረትን ደኣ? ኣይሓጸረትን። ቁሩብ እንዳ ክብል ኢላ ኸዓ ኮይና። ቁሩብ ክብል ኢላ ኮይና። ክብል ኢላ? ነና ደሓን እያ። ቁሩብ ክብል ኢላ ኮይና ብለካ ትሕቶ። ስለዚ እታ ግዜ ክንፈቕደልካ ኢና። ከይዳ እያ። ኣጼ ምኒልክ ሌላ ኸውን ወደ? ኣይኮነን። ዮሃንስ ከ? ኣይኮነን። ብኸምዚ ክትረኽባ ትኽእል ኣይመስለንን። እታ መልሲ ክንነግረካ፣ እታ ግዜ ኣኺላ ኣላ። ኢማም መሓመድ ግራኝ ይበሃል። መሓመድ ግራኝ ከዓ ይፍለጥ። ሰሚዕካ ትፈልጥ ዶ? እዋይ፣ እዚኣ ስንደ ሰማዕካያን? ኣይፈለጥናያ። ህቡብ ስም እዩ። እሞ ዮኤል፣ ስለ ተሳትፎኻ ኣዚና ነመስግነካ፣ የቐንየልና። ከምኡውን መዘክር ተስፋ ህይወት ካብ ቤት ገርግሽ፣ ናትናኤል ዮሴፍ ካብ ኣስመራ፣ ዮናታን ዳዊት ካብ ድባርዋ፣ ሓድሽ ብርሃነ ካብ ዓሰብ፣ ሳሙኤል ፎቶ ካብ ኣኽርያ፣ ዮሃና ሓድሽ ካብ ኣቆርደት፣ ዮኤል ኣብርሃም ካብ ባጽዕ፣ ስለ ተሳትፎኹም ኣዚና ነመስግን። ናይ ሕጂ መደብና ኣብዚ ዛዚምና ኣለና። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ።